سلام كبراتن كبرانن تخطاتلتي إريتريان ميديانيت أسمرا زحلف 8 عامت إرترا كم هاجر نخيتقوم بهاجرات معراب قبل علياس تفتسمه عزيز سنبدن اكي تجباراتن قبل عليس بيرترا زرهسس تحستوينا كنقرب لكم نزل تحستونا أنا بكل إرتراوي فتاوي إرتران قدساتن من تخبات صحدما بوغنكم كم تقول لك زي نبلو نزل فيديو خطرين كلهم لايك نشيرن كتقبروه توم سبسكرايب زي قبركم دما نزا چانلنا سبسكرايب كتقبروه نلابوكم سنين كتتالكا يقبر لكم إرترا هاجرنا بصفحات نشتيا يكون مبر حقيفاتو زلات سقاتات أزي وزحن ماليا زي بلون أب عالم تودا دارنيو إذ سقاتات زي إذا هاجر بقبو انت زي محاديرات تقع لك كم هاجرات عبيت قلاياتني أفريقان كالووتن مرقم كوينو نهزبا نبدقدق سلماتن زي نتصف عودة خرفسن بمغيار وترو بقداموين حيلتات الناتت أمززتن سقاتاتا شيشاي قداموين عبيت حيلتاتيو زقون زهاجر زيا كاب كمز زبالة كدحن تقويناغن مول ناس النتن ونانيت بوليسان وطناتان كتكون حريا زي كونس قدنتيو كم أصل زخونة دمايو اتي ناي ميدا هزبوا جنبار كبرخات عزو بسمترح زي كونس انت اللاي بقبري ناس عن لولاويتن هاجر كونن ببقروب منصف بمنصف أبزي نحج درجة نختبتصح أخي الوازلهم بوزحات قرهنياتات معبالن بلتسقنا نمبر مس معبالن بلتسقنا نزمتص نهاجر زعنن نهزبا زداخمن بهلون من النوتون ملؤ بملؤ بمراز فتصم زحكخ اكاي وديت بسم ديمقراسي مرجع سبعو مسالين كال انزبل أبلج لاجي نقراز زاعتون علامة هاجرات معراب زتكبرن طبب أستبهللون لكعيو نحنت هاجر قنع ديمقراسي قنع مرجع خمون قنع مخبار سبعو مسالات يدليايو يدليات رح زي كونس يدليان فرق عنون إذن تناي بحكي رتعون قنعن مزخون ترايوم هاجرات معراب إذن خأتوالون نتهاجر كم دليتن نخجبران نخشكر كران زجبر من رجعيهون ديمقراسي ويون مخبار سبعو مسل زبل آمرن بناتاتن زمأكلن زمسكرن من رجعيهون ديمقراسي كم تسمو ديمقراسي وي مخبار سبعو مسلات هيكونن انتاي رأى بسمزي طعم زمسل كالات بدحريو السعبان زتجبران أساسي تهاجرات معراب زخونان بهاجرات معراب زمولان تكالات سبعو مسلات ميدياتات معرابن كالوتن ناب تهاجر بمئتاو نهزب تهاجر بمولؤ بمتلالن زي بهال تسيكن شرحتاتن اب تهاجر بمفتسام نتهاجر اموداتا نمولؤ دخنتن عدان بمشمام تمصواتيت نهاجرات معراب مقباريوم دحرزي زسعب دما اتن هاجرات معراب بستفلالي مخنيات ጸጋታት ናይታ ሃገር ብሙቁጽጻር ነትጸጋ ብዘይ ዕረፍቲ ብምግሓጥ እቲ ህዝቢ ተጸባይ ረድኤት ምግባር እዩ እዚ ዓይነት ብስም ዲሞክራሲ ምርጫን ሰብኣዊ መሰላትን ዝግበር ሽሕጣንን ተንኮልን ሃገራት ምዕራብ ኣብዚ እዋን እዚ ዝበዝሐ ሃገራት ካብ ሊብያ ሶርያ ኢራቅ የመንን ካልኦትን ትምህርቲ ቀሲመን ኣለዋ
ሊብያ መራሕያ ሙዓመር ቃዛፊ ብሃገራት ምዕራብ ዲክቴተር እዩ ዝበሃል ነይሮም። ንሱን መንግስቱን ዝመርሓ ዝነበረት ሊብያ ሎሚ ተረካቢት ኣይኮነትን። ልክዕዩ መራሒ ሊብያ ከም ሰብ ጌጋታት ኣይነበሮን ዝበሃል ኣይኮነን። ብዙሕ ጌጋታት ከም ዝኾነ መራሒ ሃገር ነይርዎ እዩ። ናይ ሙዓመር ቃዛፊ ሊብያን ናይ ሕጂ ሊብያን ግን ህዝቢ እስከ ኣየነይተን ሊብያ ትሕሸካ እንተ ዝበሃል ብምሉእ እቲ ህዝቢ ጌጋና ተረዲእና ኣሎ። ንሃገራት ምዕራብ ክንሰምዕ ኣይነበረናን። ናይ ቀደም ሊብያ ትመለሰልና ምበለ ኮይኑ ስማዓኒ። ኣብ ዒራቕ እውን ብተመሳሳሊ። እዚ ዘርኤና እንተሎ ሃገራት ምዕራብ ብስም ዲሞክራስን ለውጥን ብስም ምርጫን ምኽባር ሰብኣዊ መሰላትን ንሃገራትን ሓያላት መንግስታትንን ምስ በተኑ ነቲ ህዝቢ ሕድሕዱ ከም ዝተፋነን ይገብሮኦም። እዘን ሃገራት ምዕራብ ባዕላተን ሽግር ፈጢረን ባዕላተን ከጋድድኦን ከመሓድርኦን እየን ዝደልያ። ጎኒ ጎኒ ድማ ጸጋታት ናይተን ሃገራት ይጉሕጉሕኦም። ነዚ ዘተግብሩለን ፈሪሖመን ዝነብሩን ገለ እንተኢሎም ድማ ትካላት ጸጥታ ናይተን መንግስታት በተን ሓያላት ሃገራት ድሮ ለሚሱን ተቖጻጺሮንኦን ስለ ዝጸንሓ ነቲ እምቢ ዝበለ መንግስቲ ኣብ ሰዓታት እየን ዝኣልዮ። ሎሚ ኣብ ዒራቕ ይኹን ሊብያ ዘሎ ውፅኢት ናይቲ ሃገራት ምዕራብ ንብዙሕ ካብ ህዝቢ ሊብያ ይኹን ዒራቕ ብምግጋይ ናብ ዓዘቕቲ ብምሽማም ዝፈጠሮኦ ኩነት እዩ ዘሎ። ተፈርሕቲ ዝነበሩ መንግስታት ሊብያን ዒራቕን ሎሚ የለውን። ኣሜሪካ ካብ ዒራቕ ዋጋ 4 ትሪልዮን ዶላር ዝግመት ነዳዲ በብግዚኡ ክሳብ ሎሚ ከም ዘመተት እዩ ዝሕመ። ነዚ ዝቃወም መንግስቲ ግን ኣብ ዒራቕ የለን። ኣብ ሊብያ እውን ህዝቢ ሊብያ ከም ሓደ ጥሙር ህዝቢ ዝነብሮ ዝነበረ ምቹእ ናብራ ሎሚ ክረኽቦ ይክእልኒ እዩ። ሕድሕዱ ክዋጋእን ክልተ መንግስታት ቆይሞም ሕድሕዶም ክዋጠጡን ክቀታተሉን ንርኢ ኣለና። እዚዩ ፍረ ናይቲ ብስም ዲሞክራስን ምርጫን ሰብኣዊ መሰላትን ተባሂሉ ብምዕራባውያን ሃገራት ዝግበር ተንኰል ናይ ዕንወት። እዚ ንሃገራት ምዕራብ ተንኰልን ንሳልሳይ ዓለም ንምግዛእ ዝጥቀማሉ ዘለዋን ብዝተጸንዐን ንኸምዚ ተባሂለን ብዝቖማ ትካላት ሰብኣዊ መሰላትን ሚድያታትን ተሰንዩ ዝካየድ ዘሎ ዘመናዊ ባርነት እዮም። ኤርትራ ሃገርና ነዚ ተግባራት እዚ ብኣግኡ እያ ነቒሓትሎም። ዘለዋ ሃብታም ጸጋታት ባሕርን ብሉጽ ጂኦግራፍያዊ ኣቀማምጣን በዘን ስሱዓት ሃገራት ምዕራብን ሸቀልተን መንግስታት ኣፍሪቃን ወትሩ ተጠማቲ ኮይኑሎም። ካብዘን ሃገራት ምዕራብ ቀንዲ ጸላእቲ ኤርትራ ኮይነን ዝቕጽላ ዘለዋ ድማ እተን ዓንተራት መንግስታት ኣሜሪካን እንግሊዝን እየን። እንግሊዝ እታ ንኤርትራ ከም ኣሜሪካ ንወረራ ኢትዮጵያ ኣሕሊፋ ዝሃበትን ነቲ ወረራ ናይ ኢትዮጵያ ሕጋዊ ጎበጣ ንክኸውን ዝፀዓረትን እያ። ክሳብ ለይትሎም እውን ኣብ ክንዲ ጌጋ ምእራም ንናጽነትን ልኡላውነትን ኤርትራ ክትግህስን ክትወርርን ከተበላሹን እትጽዕር እያ። እዛ ሃገር እዚኣ ኣብ ዝሓለፈ ክፍለ ዘመን ማለት ካብ ምዛም ካልኣይ ውግእ ዓለም ክሳብ እታ ኤርትራ ብንጉሳዊት እትመሓደር ዝነበረት ድሕርቲ ኢትዮጵያ ኣሕሊፋ እተጉብጣ ኣብ ልዕሊ ቁጠባ ኤርትራ እዚ ዘይበሃል ተንኰልን ሽርሕን ብፍላይ ከዓ ዕንወት ቁጠባ ናይ ኤርትራ ዝፈጸመትን እያ እንግሊዝ።
ኣብ ነሐሴ 1945 ዓመተ ምህረት ውድብ ሕቡራት ሃገራት UN ኣብ ትሕቲ ኢጣልያ ዝነበራ ሃገራት መጻኤን ክውሰን ዛዕባ ኣብ ዝሓዘሉ ግዜ ብሪጣንያ ክፋል ግዝኣት ኤርትራ ናብ ሱዳን ጸምቢራ ረብሓኣ ኣብ ቀርኒ ኣፍሪቃ ከተዕቢ ኣሜሪካ ብወገና ኣገልጋሊት ዞባዊ ስትራቴጂያ ክትከውን ዝሓርየታ ኢትዮጵያ ኣፍ ደገ ባሕሪ ክህልዋ ዝብል ድሌት ነበረን። ነናተን መደብ ንምዕዋድ ድማ ንህዝቢ ኤርትራ ግዳይ ክገብርኦ ወዲአንኦ ናብቲ ናይ ሽዑ ኣኼባ ኣተዋ። ተጻቦ ኣሜሪካን መሻረኽታን ኣብ ልዕሊ ህዝቢ ኤርትራ እምበኣር ካብቲ ግዜት እዩ ዝጅምር። ሃገርነት ኤርትራ ካብ ገጽ መሬት ንምሕካኽ ዝተወስደ ቀዳማይ ስጉምቲ ድማ ምዕናው ነቲ ዝነበረ ቁጠባን ትሕተ ቅርጽን ኤርትራ ነበረ። ኢጣልያ ኣቐዲማ ንናታ መግዛእታዊ ዕላማታት ክትብል ኣብ ትሕተ ቅርጽን ኢንዱስትሪታትን ኤርትራ ብቢልዮናት ሊረ ዝትመን ገዚፍ ወፍርያ ኣፍሲሳ ነይራ። በዚ ኸኣ ቁጠባ ኤርትራ ኣብቲ እዋን እቲ ምስ ብዙሓት ሃገራት ኣፍሪቃ ክነጻጸር እንከሎ ናብ ዘመናዊ ርእሰ ማላዊ ቁጠባ ዘሰጋግር መሰረት ሒዙ ነበረ። ባጽዕ ሉል ቀይሕ ባሕሪ እናተባህለት እትጽዋዕ በቲ ግዜቲ ኣብዚ ዞባና ምዕብልቲ ወደብ ነበረት። ምምሕዳር ብሪጣንያ ቀዳማይ ዝወሰዶ ስጉምቲ ኸኣ ኣገልግሎት ወደባት ኤርትራ ናብ ዝተሓተ ደረጅኡ ምውራድ ነበረ። ነዚ ክውን ንምግባር እዚ ስዕብ ግፍዒ ኣብ ንብረት ኤርትራ ፈጺምያ እዛ ግናይ ብሪጣንያ ሓደ ዓበይቲ ክሬናትን 500 ዝኸውን ዓበይቲ ጋንዕ ነዳድን ካብ ወደብ ባጽዕ ተነቒሉ ናብ ግብፂ ንማልታን ካልኦት ሃገራትን ተሸጠ። ተንሳፋፊ መዕሸጊ መራክብ ምስ ክሬናቱን ንመጸገኒ መራክብ ዘገልግል መሳርሒታትን ንፓኪስታን ብምምሕዳር ብሪጣንያ ኣብ ኤርትራ ተሸጠ። ክልተ ንላዕለዎት መኮንናት ኢጣልያ ዝተሰርሐ 400 ዝኸውን ናይ ምቾት ገዛውቲ ብምሉኡ ከም ዝዓኑ ተገብረ። ሰረንድኡን ማዓጽኡን መሳኹትን ከኣ ተለቒቑ ተወስደ። 3 1,000 ሰባት ዘእንግድ መንበሪ ባሕረኛታት ብዘይኣስር ከም ዝዓኑ ተገብረ። 4 መዓልታዊ 1,000 ቶን ሲሚንቶ ወይ ከዓ 10,000 ኩንታል ሲሚንቶ ዘፍሪ ዝነበረ ፋብሪካ ተነቒሉ ንሱዳን ተወሲዱ። 5 ናይ ፖታሽ ፋብሪካ ተፈንጢሑ መሳርሒታቱ ናብ ዝተፈላለዩ ዓደግቲ ተሸይጡ። 6 $20 ሚልዮን በቲ እዋንቲ ዝዋግኡ ኣብ ኣስመራ፣ ጉራዕ፣ ጊንዳዕ፣ ማይ ሓባር ዝነበረ ዓበይቲ መኻዚኖታት ተነቒሉ ተዘምተ። 8 ኣብ ናኹራ ተተኺሉ ዝነበረ መፍሓር ነዳዲ ተማሕዩ ተወሲዱ። 8 ካብ ቁርደት ንጎንደር መገዲ ባቡር ንምዝርጋሕ ዝተቐረበ ሓዲዳትን ካልእ መሳርሒታትን ብ300 ባጎኒታት ተጻዒኑ ተወሲዱ። 9 ኣስመራ ባጽዕ ዘራኽብ ኣብ ዓለምና ዝነውሐ ተለፈሪካ ምስቲ ዘንቀሳቕሶ ዝነበረ ዓቢ ሞተር ናብ እስራኤል ተሸይጡ። ገመዳቱን ኣዕኑዳቱን ተነቒሉን ተማሒን ድማ ተወሲዱ። ኣብ ወደብ ዓሰቡን ተመሳሳሊ ዝምታ ስለ ዝተፈጸመ ዓቕሚ ናይ ወደብ ዓሰብ ብ3/4 ጐዲሉ። 10 ኣብ መዕርፎ ነፈርቲ ኣስመራን ባጽዕን ዝነበረ በብዓይነቱ መሳርሒታት ብተመሳሳሊ ኣገባብ ተዘምተ። 11 ናይ ሆስፒታል መሳርሒታትን ኤር ኮንዲሽንን ከይተረፈ ተነቒሉ ናብ ስዑድ ዓረብ ተሸይጡ። 12 ዝተረፈ ደቀቕቲ ንብረት ናይ ዝተፈላለዩ ትካላት ሓፃውን መሳርሒታት ህንፃ ጀነሬተራት ወዘተ ኸኣ ንውልቀ ሰባት ተሸጠ። እዚ ዝጠቐስናዮ ከም ኣብነት ዝቐረበ እዩ። እቲ ዝርዝር ግን ኣዝዩ ብዙሕ እዩ። ሽዑ ዝተዘምተን ዝዓነወን በብዓይነቱ ዘመናዊ ንብረትን መሳርሒታትን ብገንዘብ ናይቲ ግዜቲ ክትመን እንከሎ ኣስታት 100 ሚልዮን ፓውንድ እንግሊዝ ይትመን። ኣስታት 100 ሚልዮን ፓውንድ እንግሊዝ ናይቲ እዋንቲ ማለት ድማ በዚ ሎሚ ናይ ቢልዮናት ፓውንድ እንግሊዝ ማለት እዩ። እዚ ዕንወትን ዝምታን እዚ ኣብ ዝፍጸመሉ ዝነበረ በቲ ተግባር ዝተቖጥዑ ገለ ኤርትራውያን ናብ ፓርላማ ብሪጣንያ ጥርዓን ኣቕሪቦም ነበሩ። ዝተዋህቦም መልሲ ድማ ከምዚ ዝብል ነበረ። ቃል በቓሉ ከነንብበልኩም። ቁጠባዊ ንጥፈት ኢጣልያ ኣብ ኤርትራ
ንኹናት ዝቐንዐ ነይሩ ዝበዝሕ ህንጻታትን ትካላትን ንውግእ ኸገልግል ተባሂሉ ዝተሃንጸ እዩ ንሰላማዊ ቁጠባዊ ህንጸት ስለ ዘይኮነ ኣብ ኤርትራ ዝርከብ ምምሕዳር ብሪጣንያ ናይ ምዕናው ስጉምቲ ድማ ወሲዱሎ ዝብል ነበረ ምምሕዳር ብሪጣንያ ብኤርትራ ብውድብ ሕቡራት ሃገራት ዩኤን ዝተዋህቦ ሓላፍነት መጻኢ ዕድል ኤርትራ ክሳብ ዝውሰን ብሕድሪ ከም መሓድር ጥራይ እዩ ዝነበረ ነቲ ዝተጠቕሰ ፖለቲካዊ ዕላማታት ግን ኤርትራ ብቕዕቲ ሃገር ከይትኸውን ኣብ ምዕናዋዩ ተጓይዩ ምዚ ተኣሳሲሩ ሃገርነት ኤርትራ ካብ ገጽ መሬት ንምሕካኽ ዝተወስደ ስጉምቲ ኤርትራ ሰራዊት ዝበሃል ከም ዘይህልዋ ምግባር እዩ ኤርትራውያን ዓሳክር ጣልያን ዝነበሩ ምስ ስዕረት ጣልያን ተበቲኖም ብምንባሮም ንብሪጣንያ ምቹእ ግዜ ነበረ ዝስዕብ ውዲት ንምዕዋት ከዓ ኤርትራ ንእሽቶ ሓይሊ ፖሊስ ጥራይ ከም ዝህልዋ ተገብረ ኣብ ኤርትራ ዝነበረ ምምሕዳር ብሪጣንያ ኣብ ትሕቲ ቅርጺ ኢንዱስትሪን መሳለጥያን ኤርትራ ገዚፍ ዕንወት ድሕሪ ምንፍጻሙ ብዙሕ ኤርትራዊ ካብ ስራሕ ተሰጒጉ ገሊኡ እውን ንስደት ኣምሪሑ ዓሳክር ጣልያን ዝነበሩ ኤርትራውያን ስራሕ ሲኢኖም ዘርሞ ተሪፎም ኣደዳ ጥሜትን ስደትን ከኣኾኑ ኣብ ርእሲ እዚ ምምሕዳር ብሪጣንያ ኣብ ኤርትራ ኣብ ገጠራት ኤርትራ ከይተረፈ ብፍላጥ ተዓጻጻፊ ግብሪ ሰልዐ የግዳስ ናይቲ ግዜቲ ኤርትራዊ ወለዶ በዚ ጨካንን ኣረሜናውን ተግባራት ናይ እንግሊዝ ከይረዓደ ነቲ ኣብ ልዕሊኡ ዝፍጸም ዝነበረ ጨካን ግፍዕን በደልን ነቲ ዝተኣልመሉ ውዲትን ኣይረዓሞን ኣብቲ ዝቐጸለ መስርሕ ብረታዊ ተጋድሎ ቃልሱን ናጽነት ድማ ህዝቢ ኤርትራ ንኹሉ ተጻብኦታት ስዒሩ ኣኽሊል ናጽነቱ ብገዛ ቅልጽሙ ደፊኡ ቀጻልነቱ ከም ሃገርን ህዝብን ኣውሒሱ ኣንጸባራቒ ታሪኽ ሰሪሑ እዩ እዚ ኣንጸባራቒ ዓወትን ምምስራት ልኡላዊት ሃገር ኤርትራን ድማ ክሳብ ሎሚ ንብሪጣንያ ሕጒሱ ኣይፈልጥን በዚ ድማ ዓባይ ብሪጣንያ እንግሊዝ ንዝሓለፈ ታሪኻዊ ጌጋታታ ኣብ ክንዲ ምእራም ኩሉ ግዜ ዕድል ኣብ ዝተረኽበሉ ኣጋጣሚ ኣንጻር ህዝብን ሃገርን ኤርትራ እትኸውን ህዝቢ ኤርትራ ግን ንዝወረዶ በደል ከም ቂም እውን ከይሓዞ ነቲ ኣብ ልዕሊኡ ዝተፈጸመ እከይ ተግባራት ከም ታሪኽ ጥራሕ ብምሓዝ ንዝምድና ኤርትራን ዝበደልኦ ሃገራትን ኣብ ምምሕያሹ ዝጽመድን ዝሰርሓሉን እዩ ከም እንግሊዝ ዝኣመሰላ ሃገራት ምዕራብ ግን እቲ ናይ ማዕረ ዝምድና ዘይኣምናን ልዕልና ጻዕዳ ኣብ ልዕሊ ካልኦት ዝብል ግናይ ዘይበልየለን ኣካይዳ ስለ ዝኽተላን ኩሉ ግዜ ኣንጻር ኤርትራውያን ዝስለፋ እንተ ህዝብን መንግስትን ኤርትራ ግን ወትሩን ሰላምን ምሕዝነትን ድልው እንተ ንኽብሩን ክብሪ መሬቱን ልኡላውነትን ኣብ ዕዳጋ ዘየውርድን እዩ ዋላ እኳ ብሰንኪ ዝተፈላለየ ውዲታት ኣብ ልዕሊ ቁጠባዊ ዓቕምታቱ ሃስያን ተተኣልመ ህዝብን መንግስትን ኤርትራ ነዚ ነቕ ዘይብል መትከሉ መትከል ርእሰ ምርኮሳን ማዕርነት ናይ ሃገራትን ህዝብታትን ወትሩ ኩርዕን ሕፉሩን እዩ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና ሰሰናዩ እናተመነና ነዛ ቻነልና ሳብስክራይብ ንትሕዝቶና ድማ ላይክን ሸርን ብምግባር ንስራሕና ክትተሓጋገዙና ንላቦ ዓወትና ሓፋሽ